ሰላም ክቡራት ቤተሰብ ከመይ ቀኒኹም ከም ዝደንገኹ ርዳእኒ እዩ ሎማዓንቲ እውን ከም ትልሙድ ካልአይት ክፋል ሕዘልኩም መፅኣ ኣለኹ እቲ ፊልም ከም ዝፈተኹሞ ስለ ዘይጠራጠር ብላይክን ሳብስክራይብ ምጀምርዎ እናበልኩ ናብ ፊልምና ክነሰጋግረኩም ካልአይ ክፋል ክጅምር ከሎ እቲ ናይ መጀመርያ ተጋጣማይ ንምግጣም ናብቲ ናይ ውድድር ቦታ ይኸይድ እቲ ውድድር ተጀሚሩ ደወል ተደዊሉ ላይገር ምስቲ ናይ መጀመርያ ተጋጣማይ ግጥሙ ምስ ጀመረ ላይገር ብዝደንቕ ብቕዓት ነቲ ተጋጣማይ ብቐሊሉ የዘረረሞ እቲ ናይ መጀመርያ ግጥም አሸናፊ ይኸውን ከም አጋጣሚ ኮይኑ ኣብቲ ውድድር ናይ ታንያ ሓዋ ሳንጁ ኣብቲ ውድድር ተሳቲፉ ስለ ዝነበረ ንሱ እውን ነቲ ናይ መጀመርያ ተጋጣሚ ብዝገርም ብቕዓት ብምሽናፍ ናብ ቀጻሊ ውድድር ምድላው ይጅምር እቲ ውድድር ቀጺሉ ላይገር እቲ ካልኣይ ውድድር እንተሽንፍ ሳንጁ እውን ነቲ ሻንካር ዝበሃል ምስ ላይገር ዝስልጥን የሸንፎ በዚ ዝሓረቐ ላይገር ንሳንጁ ብሓየልቲ ቃላት ስለ ዝፀረፎ ሳንጁ ብሕርቃን ካብቲ መጋጠም ቦታ ብምውፃእ ምስ ላይገር ንምግጣም ሓፍሓፍ እንትብል ኣብቲ ከባቢ ዝነበሩ ሰባት ንላይገርና ንሳንጁ ይሕዝዎም እሞ ካብ ምግጣም ጠጠው የብልዎም ከምዚ እናበሉ ላይገርና ሳንጁ ኣብ ዝተፈላለየ መዓልቲ ዝጋጠምዎም ተጋጠምቲ ኩሎም ብብቕዓት ብምድምሳስ ኣብ መጨረሻ ላይገርና ሳንጁ ዓርሲ ብዓርሶም ንምግጣም ንፍጻመ ይበጽሑ ኣብቲ ናይ ፍጻመ ውድድር ሳንጁ ምስ ላይገር ቅድሚ ምባእሱ ኣብ ቅድሚ ላይገር ናብ ታንያ ደው ኢሉ ምስታ ዝረሳዓት ታንያ ንክራኸብ ይገብሮ ታንያ ላይገር ዋላ እኳ ጎበዝ ተጋጣማይ ይኹን ካብ ሓዋ ሳንጁ ግን ስለ ዘይበልጽ ከይተወዳደረ ምሽናፉ ንከኣምን ምልፍላፍ እንትጅምር ላይገር ግን ታንያ ብዝበለቶ ነገር ኣዝዩ ብምሕራቕ እዚ ውድድር ዝመፀት እትመጽእ ከሸንፍ ከም ዘለዎ ንባዕሉ ቃል ይኣቲ እቲ ግጥም ተጀሚሩ ላይገርና ሳንጁ ከበድቲ ቦክስታት ብምስንዛር እቲ ዝገርም ብቕዓቶም ምርኣይ እንትጅምሩ ታንያ እቲ ውድድር ብስልካ ቀጥታ እናረኣየት ነብሳ ምጭናቕ ትጅምር ድሕሪ 3 ዝርህልኻ ዘውድእ ግጥም ላይገር ሳንጁ ብዘይሓሰቦ መልክዕ መንጋጉ ይሃርመሞ ሳንጁ ጠጠው ምባል ኣብይዎ ናብ መሬት አንከሪዱ ይወድቕ ላይገር ከዓ እቲ ውድድር ቀዳማይ ኮይኑ የሸንፍ ኣብቲ መወዳደሪ ቦታ ዝነበሩ ሰባት ላይገር ብዘርእዮ ኣገራሚ ብቕዓት ካብ ወንበሮም ተላዒሎም ጠጠው ኢሎም እንተጨብጭብሉ ታንያ ንላይገር ካብ ዘይሓይሽ ጌራ ብምርኣያ ተጣዒሳ ኣዝያ ተሓፍር ድሕሪ እቲ ውድድር ላይገር ናብ ናይ ኣዲኡ ገዛ ከይዱ ኣዲኡ ባላማኒ ንላይገር ብናይ ጅግና ኣቀባብላ ተቐቢላ ኣቦኡ ብሂወት ተዝነብር ነይሩ ክኾርዐሉ ከም ዝነበረ ብምግላጽ ናይ ላይገር ልቢ ተሐጉሶ ሽዑ መዓልቲ ምሸት ላይገር ኣቕሓ ንምግዛእ ናብ ሹቕ እንትኸይድ እቲ በዓል ሹቕ ላይገር እቲ ሓድሽ ናይ ማርሻል ኣርት ሻምፒዮን ከም ዝኾነ ፈሊጡ ምውቕ ብዝበለ ሰላምታ ይቐበሎ ሽዑ ንሽዑ ከዓ ኣብቲ ከባቢ ዝነበሩ ሰባት ንላይገር መጺኦም ብምኽባብ ሓቢሮሞ ፎቶ ንምስኣል ከጨናንቕዎ ይጅምሩ ከም ኣጋጣሚ ኣብቲ ከባቢ ዝነበረት ጋዜጠኛ እቲ ኣጋጣሚ ንምጥቃም ብምሕሳብ ንላይገር ኢንተርቪው ትገብረሉ እሞ እቲ ዝቕጽል ሕልሙ እንታይ ከም ዝኾነ ኣብቲ ሓተ ግዜ ላይገር ከዓ እናተኾላተፈ ንሃገሩ ብማርሻል ኣርት ብቕዓት ብዓለም ለኸ ከጸውዓ ከም ዝደሊ ነታ ጋዜጠኛ ይነግራ እዚ ናይ ላይገር ንግግር ብቕልጥፍ ናብ ሶሻል ሚድያ ብምዝርግሑ ናይ ላይገር ህቡብነት ኣብ ላዕሊ ይበጽሕ ካብ ዝኣኸቲሉ ክርስቶፈር ንላይገር ብዓለም ደረጃ ሃገር ወኪሉ ንክወዳደር ነቶም ናይ መንግስቲ ኣካላት እንተናግሮም እቶም ዝተፈላለዩ ናይ መንግስቲ ኣካላት ንላይገር ስፖንሰር ገይሮም ናብ ወፃኢ ሃገር ንምልኣኽ ፍቓደኛታት ስለ ዘይኾኑ ናይ ላይገር ካብ ሃገሩ ወፂኡ ናይ ምውዳር ተስፍኡ ብሓፂሩ ይቋረጽ በዚ ምኽንያት ክርስቶፈር ላይገርና እቶም ካልኦት ኣዝዮም ሓዚኖም እናሃለዩ እቲ ኣሊ ዝተባሃለ ላይገር ቅድሚ ሕጂ ካብቶም ዕዋሉ ካብ ምህራም ኣልሒንዎ ዝነበረ ሰብ ናብ እኒ ክርስቶፈር መጺኡ ላይገር ናብ ወፃኢ ንምውሳድ ስፖንሰር እናድልዩ ከም ዝኾኑን ሰሚዑ ከም ዝመፀን ኣብ ኣሜሪካ ዝነብር ፓንዲ ዝተባሃለ ሰብ ናይ ማርሻል ኣርት ፍቕሪ ዘለዎ በዓል ሃፍቲ ዓርኩ ከም ዘናግረሎም ቃል ይኣትየሎም ኣሊ እውን ብዝኣተየ ቃል መሰረት እቲ ፓንዲ ዝተባሃለ ህንዳዊ በዓል ሃፍቲ ክሳብ ኣሜሪካ ብምድዋል ንክሪስቶፈርና ላይገር ወፃኢኦም ኩሉ ክኢሉ ናብ ኣሜሪካ ከም ዘምጽኦም ብምግላጽ ናብኡ ንክመጹ ናይ ውልቁ ኣውሮፕላን ከም ዝልእኸሎም ብምንጋር ንኹሎም ታሕጓስ ብታሕጓስ ይገብሮም ድሕሪ ቁርብ መዓልቲ ላይገር ክሪስቶፈርና ኣሊ ብናይ ፓንዲ ናይ ውልቂ ኣውሮፕላን ተጻዒኖም ናብታ ዓባይ ኣሜሪካ ብምብራር ናብ ኣሜሪካ ምስ በጽሑ ምስቲ በዓል ሃፍቲ ፓንዲ ናብቲ ዝነብረሉ ኣለ ዝተባሃለ ገዝኡ ይኸዱ ላይገር ፓንዲ ንዝገበረሉ ነገር ኣዝዩ ምሳመስገኖ እቲ ብሃገር ለኸ ዝተዳለየ ናይ ማርሻል ኣርት ውድድር ኣሸኒፉ
ሃገረም ከም ዘጸውዓ ንፓንዴ ቃልያትየሉ ካብኡ ንድሓር ብዘለዉ መዓልትታት ክሪስቶፈር ንላይገር ኣብቲ ናይ ዓለም ለኸ ውድድር ክሳተፍ ዘኽእሎ ከይዲ ንከማልእ ገይሩ ላይገር ምስቶም ዓለም ለኸ ተወዳደርቲ ሽሙ ንከኣቲ ይገብሮ ድሕሪ ቁርብ መዓልቲ እቲ ናይ ዓለም ለኸ ማርሻል ኣርት ውድድር ይጅመር እሞ ኣብ መጀመርያ መዓልቲ ዴረን ምስ ዝተባሃለ ጎበዝ እንግሊዛዊ ስፖርተኛ ንኽጋጠም ይግበር እቲ ውድድር ምስ ተጀመረ ግን ላይገር ፈጺሙ ብዘይሓሰቦ መንገዲ ብዴረን ክህረም ይጅምር እሞ እቲ ኣሰልጣኒኡ ክሪስቶፈር ካብቲ ሪንግ ወፃኢ ኮይኑ ምጥራዕን ንላይገር ከበረታትዖ ይጅምር ኮይኑ ግን ላይገር ከም እኒ ዴረን ዝበለ ልምዲ ዘለዎ ተጋጣማይ ገጢምዎ ስለ ዘይፈልጥ እቲ ግጥም ምስ ተጀመረ ኣብ ሳልሳይ ዙር ካብ ዴረን ብዝተሰንዘረ ሓያል ማህረምቲ ንባዕሉ ምቁፅጻር ኣብይዎ ናብ መሬት ይወድቕ ኮይኑ ግን ላይገር ኣብ መሬት ወዲቑ እናሃለየ ነቲ ስፖንሰር ዝገበሮ ፓንዴን ንኣዲኡን ንኣሰልጣኒኡ ክሪስቶፈር ዝኣተየ ቃል ብምዝካር ንባዕሉ ኣበረታቲዑ ብምልዓል ካብቲ ናይ ቅድም ብዝሓሸ መልክዑ እናተጋጠመ ይጸንሕ እሞ ኣብ መጨረሽታ ማንም ዘይተጸበየ መልክዕ ንዴረን ብምሽናፍ ኣብቲ ዓለም ለኻዊ ውድድር ናይ መጀመርያ ዓወት ይጎናጸፍ ላይገር ከዓ ኣብቲ ዘሸነፈሉ መዓልቲ ምሸት ናብ ኣዲኡ ደው ኢሉ እንተናግራ ባላማነ ከዓ እቲ ውድድር እናተኸታተለት ስለ ዝነበረት ኣብ ዝቕጽሉ ግጥማት ንባዕሉ ናብ መጥቃዕቲ ንከየጋልጽ ጠሪዓ እናተናገረቶ ትጸንሕ እሞ ንሳ ድማ ኩሉ ግዜ ብጸሎት ኣብ ጎኑ ስለ ዝኾነት ንማንም ንከይፈርሕ ብምግላጽ ተበረታትዖ ኣብ ዝቕጽል መዓልቲ ላይገር ምስ ካልእ ተጋጣማይ ንምግጣም ናብቲ መጋጠም ቦታ ምስ ኣተየ በቲ ትማል ኣዲኡ ዝሃበቶ መበረታትዒ ብባዕሉ ምትእምማኑ በዚሑ ስለ ዝነበረ ነቲ መጋጥምቱ ገና ኣብ ቀዳማይ ዙር ብምዝራር ነቶም ኸቢቦም ዝርእይዎም ዝነበሩ ተመልከትቲ የገርሞም ካብዚ ንድሓር ዝጋጠሞም ተጋጠምቲ ኩሎም ናብቲ ካልኣይ ዙር ኣይሕልፍን ብምባሉ ኩሉ ተመልካቲ ላይገር ናብ ፍጻመ ከም ዝሓልፍ ብምትእምማን መብዛሕትኦም ድጋፎም ንላይገር ብምሃብ ናይ ላይገር ብባዕሊ ምትእምማን ኣብ ጫፍ ንክበጽሕ ይገብርዎ ድሕሪ ብዙሕ ግጥም ላይገር ምስ ቦን ዝበሃል ካብ ታይላንድ ዝመጸ ተጋጣማይ ንፍጻመ ንምሕላፍ ግጥም ይገብር እሞ ላይገር ብዝደንቕ ብቕዓት ንቦን ኣሸኒፉ ናብ ፍጻመ ይሓልፍ ሽዑ መዓልቲ ምሸት እቲ በዓል ሃፍቲ ፓንዴ ታይገር ናብ ፍጻመ ብምሕላፉ ኣመልኪቱ ኣብ ገዝኡ ውሽጢ ዓብዪ ፓርቲ ኣዳልዩ ነቶም ዝፈልጦም ሰባት ዕድም ይገብር ኣብቲ ፓርቲ እውን ኣዝዩ ብዝደንቕ መልክዑ ናይ ታይገር ልቢ ብፍቕሪ ዝሰበረቶ ታንያ ትርከብ እሞ ላይገር ድማ ታንያ እንታይ ኣዲኣ ትገብር ከም ዝመጸት እንተጻሪ ታንያ ናይቲ ሃፍታም ፓንዴ ጓሉ ከም ዝኾነት ይርዳእ ድሕሪ እቲ ፓርቲ ላይገር ናብቲ ዝሓድረሉ ሆቴል ክምለስ እንትብል ታንያ ብመኪና ክተፋንዮ ስለ ዝሓተተቶ ላይገር እውን ኣብ ናይ ታንያ መኪና ኣትዩ ሓቢሮም ምኻድ ይጅምሩ ድሕሪ ቁርብ ደቓይቕ ናብቲ ላይገር ዝሓድረሉ ሆቴል በጺሖም ክልቲኦም ካብ መኪንኦም ወሪዶም ኣብ ደገ እናተነጋገሩ እናሃለዩ ማንም ዘይተጸበየ መልክዕ ታንያ መንነቶም ብዘይፍለጡ ሰባት ተዓጊታ እንትውሰድ ላይገር ድማ በቶም ንታንያ ዝወስድዋ ሰባት ተሃሪሙ እንትወድቕ እቶም ዓገቲ ድማ ካብቲ ቦታ የምልጡ እዚ ክስተት ምስ ተፈጠረ ላይገር ብድንጋጸ ናብ ናይ ታንያ ኣቦ ፓንዴ ከይዱ ታንያ ብዘይፍለጥ ሰባት ከም ዝተዓገተት ነጊሩ ናይ ፓንዴ ቆልኡ ይገፎ ሽዑ ንሽዑ ድማ ፓንዴ ስልኪ ይድወለሉ እሞ እቲ ስልኪ እንተልዕሎ እቲ ደዋሊ ንታንያ ዝዕገታ ሰብ ከም ዝኾነ ፓንዴ ይግንዘብ እቲ ዝዕገታ ሰብ ጓሉ ታንያ ብሰላም ክረኽባ እንተደልዩ ካብኡ ተለቂሑ ዝወሰዱ 20 ሚልዮን ዶላር ክሳብ ጽባሕ ናብቲ ዝህቦ ኣድራሻ ንከምጽእ ብምግላጽ እቲ ኣድራሻ ንፓንዴ ይህቦ ፓንዴ ግን ኣብቲ ሽዑ ግዜ ክንዲ ዝኣክል ገንዘብ ስለ ዘይነበሮ ብጣዕሚ ምጭንናቕ እንትጅምር ላይገር ግን እቲ ገንዘብ ኣምጽእዎ ዝተባህለሉ ኣድራሻ ካብ ፓንዴ ተቐቢሉ ሽዑ መዓልቲ ምሸት ናብቲ ቦታ ይኸይድ ላይገር ድማ ጥርሑ ሳንጣ ሒዙ ናብቲ ዝተባህለ ቦታ እንትበጽሕ ነቲ ንታንያ ዝዓገታ ሰብ ዝሰርሓ ብዙሓት ደቂ ኣንስትዮ ሓለውቲ ብቕድሚኡ ጠጠው ይብላ እተን ኣጓላት ላይገር ንታንያ ቅድሚ ምርኣዩ እቲ ዝተሓተተ ገንዘብ ሒዙ ምምጽኦ ንምርግጋጽ እቲ ሳንጣ እንትኸፍትኦ እቲ ሳንጣ ጥርሑ ምዃኑ ምስ ረአያ እተን ኣጓላት ብቕልጥፍ ናብ ላይገር መጥቃዕቲ ብምፍናይ ምስ ላይገር ናብ ሓያል ግጥም ኣትያ ላይገር ከዓ ምስ ኣጓላት ተጋጢሙ ስለ ዘይፈልጥን ንደቂ ኣንስትዮ ክሃርም ልቡ ስለ ዘይፈቕደሉ ንባዕሉ እናተኸላኸለ እንትጸንሕ እተን ኣጓላት ግን ሙሉእ ዓቕመን ብምጥቃም ንላይገር ሃሪመን ዝኸፍአ ጉድኣት የብጽሓሉ ኣብ ዝቐጽል መዓልቲ ኣብ ልዕሊ ወዳ ዝተፈጠረ ነገር ዝሰምዐት ባላማኒ ቀልጢፋ ናብ ኣሜሪካ ከይዳ ክሳብ እቲ ናይ ውድድር ፍጻመ
ሓቢራቶ ክትኸውን ትውስን ላይገር እውን ካብ ጉድኣቱ ምስ ሓወየ ፓንዴ ናብ ውሽጢ የፀውዖ እሞ ላይገር ብዘይ ናይ ማንም ፈቓድ ታንያ ንምድሓን ምፍታኑ ንታንያ ብዝበለፀ ናብ ሓደጋ ከም ዘእተያ ገሊጹ ንላይገር ይወቕሶ። ሽዑ ድማ ላይገር ንባዕሊ ምቁፅጻር ኣቢዎ ታንያ ከድሕና ዝኸደ ቅድሚ ሕጂ ምስ ጓሉ ታንያ ፍቕራዊ ርክብ ስለ ዝነበረም ከም ዝኾነ ንፓንዴ እንትገልጸሉ ፓንዴ ድማ ናቱን ናይ ታንያን ርክብ ይፈልጥ ከም ዝነበረን ንዕኡ ናብ ኣሜሪካ ኣምፂኡ ስፖንሰር ንኽገብሮ ዘእመነቶ እውን ታንያ ከም ዝኾነት ንላይገር ይገልጸሉ። ላይገር እውን በቲ ሰምዖ ነገር ተገሪሙ እናሃለየ ፓንዴ ንግግሩ ብምቕጻል ታንያ ኣብ መንጎ ክልቲኦም ዝነበረ ርክብ ዘቋረጸቶ ኾኔላ ከም ዝኾነትን ምኽንያቱ ድማ ላይገር ንዓ እናፎትያ እንትመጽእ ትኹረቱ ካብቲ ስፖርት ኣልዒሉ ሕልሙ ንኸይተኣጓጉል ፈሪሓ ከም ዝኾነት ንላይገር የረድኦ። እዚ ምስ ኮነ ላይገር ንማርሻል ኣርት ዝገብሮ ናይ ፍጻመ ግጥም መዓልቲ ብምእኻሉ ላይገር ኣብቲ ግጥም መዓልቲ ንግሆ ትኹረቱ ንምእካብ በይኑ ኣብቲ ከባቢ እናተዘዋወረ እናሃለየ ቅድሚ ዝተወሰነ መዓልቲ ተኣኪበን ካብ ዝሃረመዋ ኣጓላት እታ ሓንቲ ኣብ መንገዲ እናተጓዓዘት ላይገር ይርእያ። ላይገር እውን ምንም ግዜ ከየጥፍአ እታ ጓል እናተኸታተላ ጸኒሑ ኣብ ጸጥ ዝበለ ቦታ እንትበጽሑ ላይገር ነታ ጓል ብድሕሪኣ ሓኒቑ ሒዙ ታንያ ዘላትሉ ቦታ ንኽትነግሮ ክወጻጽኣ ይጅምር። እታ ጓል እውን ክሳዳ ተሓኒቓ ነብሲ እተው ነብሲ ውፅእ ኣብ ዝኾነ ኩነታት ስለ ዝነበረት ታንያ ዘላትሉ ቦታ ሳንዲራች ኣብ ዝበሃል ንሰም ካብ ዘለዎ ብዙሕ ዘይርሕቕ ቦታ ከም ዝኾነ ንላይገር እንትገልጸሉ ላይገር እውን እቲ ግጥም ረሲዑ ናብቲ ዝተባሃለ ቦታ ቀልጢፉ ይኸይድ። ላይገር ከዓ ኣብቲ ዝተባሃለ ቦታ ምስ በጽሐ እቶም ንታንያ ዝሓዝዋ ሰባት ናብኡ እንትመጹ ነገር ግን ታንያ ናብ ላይገር ንከይትኸይድ ከልኪሎም ይሕዝዋ። ላይገር እውን እቶም ዝሓዝዋ ሰባት ታንያ ንክለቅዋ እናነገሮም እናሃለየ እቲ ንታንያ ዝዕገታ ዋና ሰብ ናብኦም ይመጽእ። ንታንያ ዝዕገታ ሰብ ድማ ላይገር ካብ ቁልዕነቱ ጀሚሩ ኸድንቖን ከንጨብጭበሉን ዝነበረ ናይ ኩሉ ግዜ ዝገርም ናይ ማርሻል ኣርት ተጋጣማይ ማርክ ከም ዝኾነ ላይገር ይርኢ። ላይገር ከዓ ንማርክ ኣብ ዝረኣየ ግዜ ኣዝዩ ብምሕጓስ ካብ ቁልዕነቱ ጀሚሩ ናቲ ግጥም እናረኣየ ከም ዝዓበየ ብምግላጽ ኣድናቖቱ ንማርክ ይገልጸሉ። ላይገር ከዓ ቅጽል ኣቢሉ ሕጂ ናብዚ ዝመጸ ታንያ ንምውሳድ ከም ዝኾነ ንማርክ ኣብ ዝገልጸሉ ግዜ ማርክ ከዓ ኣባኣ ዘለዎ ዕዳ እንተኸፊሉ ጥራሕ ንታንያ ከም ዝለቃ ንላይገር ይገልጸሉ። ላይገር እውን መሊሱ ኣባኣ ኣብዚ ሕጂ እቲ ዝተባሃለ ገንዘብ ክኸፍል ከም ዘይኽእል ንማርክ ኣብ ዘረድአ ግዜ ማርክ እውን መሊሱ ንታንያ መውፅእ ካልእ መንገዲ ንዕኡ ብማርሻል ኣርት ተጋጢሙ ምሽናፍ ከም ዝኾነ ንላይገር ይነግሮ። ላይገር ከዓ ምስ ማርክ ከም ዘይጋጠም ኣብ ዝገልጽ ግዜ ማርክ ግን ግጥም ካብ ዝገድፎ ነዊሕ ግዜ ስለ ዝገበረ ንባዕሊ ክፍትሽ ከም ዝደሊ ብምግላጽ ንላይገር ሽጉጥ ተኲሱ ብምፍርራሕ ንላይገር ንኽጋጠሞ የገድዶ። ኣብ ካልእ ቦታ ድማ ክሪስቶፈር ባላማን እናኣሉ ኮይኖም ላይገር ናብቲ ናይ ፍጻመ ናይ ማርሻል ኣርት ውድድር ቦታ ብዘይ ምምጽኡ ኣብ ሓያል ወጥሪ ኣትዮም ናይ ላይገር ምምጻእ ይጽበዩ። ኣብ ሳንዲራች ውሽጢ ላይገር ምስቲ ዘድንቖ ማርክ ታንያ ነፃ ንምውጻእ ምግጣም ይጅምር እሞ ማርክ እቲ ግጥም ምስ ተጀመረ ንላይገር ብሓንቲ ቦክስ ናብ መሬት የውድቆ። ኣብቲ ሽዑ ሰዓት ናይ ላይገርና ማርክ ግጥም ክከታተሉ ዝነበሩ ኣብ ዙርያኦም ከቢቦም ዝነበሩ ሰባት ናይ ክልቲኦም ግጥም ቀሪጾም ናብ ኢንተርኔት ብምልቃቆም ናይ ክልቲኦም ሰባት ግጥም ኣብ ሓፂር ግዜ ውሽጢ ኣብ መላእ ዓለም ክረአ ይጅምር። ናይቲ ማርሻል ኣርት ኣወዳደርቲ እቲ ናይ ኩሉ ግዜ ተጋጣማይ ማርክ ምስ ላይገር እናተጋጠመ ምዃኑ ስለ ዝፈለጡ እቲ ዋና ውድድር ብምስራዝ እቲ ናይ ማርክና ናይ ላይገር ውድድር ብቐጥታ ምትሕልላፍ ይጅምሩ። ማርክ ዋላ እኳ ዕድሚኡ ንሽምግልና ዝተቓረበ እንተኾነ ንላይገር ግን ከም ናይ ስዋ ቅጫ እናገለባበጠ ብዝግባእ ስለ ዝሃረሞ ላይገር ዓቕሚ ስኢኑ ኣብ መሬት ወዲቑ ሕልምልም ይብል። ላይገር ግን ኣብ መሬት ወዲቑ እናሃለየ ቅድሚ ሕጂ ኣድዩ ዝሃበቶ ናይ መበረታትዒ ቃል ይዝክር እሞ ካብቲ ዝወደቐሉ ብሓቦ ብምትሳእ ንማርክ ብዘለዎ ዓቕሚ ኩሉ ክጋጠሞ ይጅምር። ድሕሪ ነዊሕ ግዜ ዝወሰደ ግጥም ላይገር ነቲ ዝገርም ተጋጣማይ ማርክ ብዘሎን ዘየልን ዓቕሚ ተጠቒሙ ክሃርሞ ይጅምር እሞ ነቲ ናይ ኩሉ ግዜ ሰዓራይ ማርክ ብዝገርም ብቕዓትን ወነን የሸንፎ። ድሕሪ እቲ ግጥም ማርክ ብናይ ላይገር ብቕዓት ተገሪሙ እቲ ዝኣተየሉ ቃል ኣኽቢሩ ንታንያ ነፃ ይለቃ። ማርክ ከምዚ ኢሉ ካብ ዝጋጠም ነዊሕ ግዜ ከም ዝኾነ ብምግላጽ ኣብ ውሽጡ ዝነበረ ናይ መንእሰይ ስምዒት ከም ብሓድሽ ስለ ዝቐስቐሶ ንላይገር
ካብ ልባ ኣመስጊኑ ሽዑ መዓልቲ ሓቢሮም ምሳሕ ንክበልዑ ንዑኡን ንታንያን ይዕድሞም። ኣብ መጠረሽታ ላይገር ምስቲ ዝፈትዮን ዘድንቖን ማርክና ምስቶም ሓቢሮም ዝሰርሑ ሰባት ኮይኑ ንመዘከርታ ንክኾኖም እናስሓቁ ሰልፊ ፎቶ እናተሰኣሉ እናረኣናዮም ታሪኽና እውን ይውዳእ። እቲ ፊልም ከም ትፈተኽሞ በዓል ሙሉእ እምነት እየ። ክሳብ ብኻልእ ፊልም ንራኸብ ድማ ሰሰናዩ ንዓኹም ይኹን።